ناي علت 15 ميازيع كلتشحن إسران 4 حدش علتاو زيناتات سبورت. أمانيئيل ገብረእግዚአብሔር ኣብ ቀዳይ መድረኽ ቱር ኣልፕስ 8ይ ደረጃ ብምሓዝ ደሚቑ። ሄኖክ ሙሉብርሃን ኣብ ስጳኛ ኣብ ጽዑቕ ልምምድ ይርከብ ኣሎ። ባየር ሌቨርኩሰን ነቨር ሉዘን ብዝብሉ ቃላት ክትውደሱ ዒላ። ኣሰልጣኒያ ዛቪ ኣሎንሶ ከዓ ኣብ ዓለም ሙሉእ ነጊሱ። ሰላም ከመይ ትውዕሉ ክቡራት ተኸታተልተይ፣ እንኳን ኣብዛ ቻነል ብሰላም መጻኹምለይ። ሎሙን ከምወትሩ ዜናታት ስፖርት ሃገርናን ዓለምን ሒዘልኩም ኣብ ሰዓተይ ተረኺበለኹ። أقدم جن لايكن سبسكرايبن شيرن كومنتن داغبركم كساب موداتا كتكاتاتلو بخبري عدم سناي مكتتال أي بعل ورق قاشراراي بخري عمببا إيترا برار سماي أمورا الحفلاتهم نمبسا زالم علي بلسا أمانيئيل ገብረእግዚአብሔር ኣብ ቀዳማይ መድረኽ ቱር ኣልፕስ 8ይ ደረጃ ብምሓዝ ደሚቑ። ሶኒ ዕለት 15 ሚያዝያ እቲ ኣብ ኢጣልያ ዝካየድ ናይ ጎቦታት ውድድር ቱር ኣልፕስ ዝተኻየደላ ዕለት እያ ነይራ። ኣብዚ ዙር ከዓ ፕሮፌሽናል ተቐዳዳማይ ጋንታ ሌድል ትሬክ ኣማኒኤል ገብረእግዚአብሔር ንጋንትኡ ወኪሉ ኣብ መበገሲ ሕንፀት ተረኽበ። ኣቐዲሙ በዛ ጋንታ ኣብ ዙር ክሳተፍ ምዃኑ ዝተሓበረ ናትናኤል ተስፋጽዮን ግን ኣብ መወዳእታ ሰዓት ካብ ዙር በኺሩ ኣይተሳተፈን። ክልተ ተቐዳደምቲ ካብ ኣፍሪቃ፣ 6 ካብ ኤስያ፣ 97 ካብ ኤውሮጳ፣ 4 ካብ ሰሜን ኣሜሪካ፣ 7 ካብ ኣውስትራልያ፣ 5 ከዓ ካብ ደቡብ ኣሜሪካ ብጠቕላላ 123 ተቐዳደምቲ ኣብዚ 5 መድረኻት ዘጠቓለለ ውድድር ታሪኽ ንምስናድ ኣብ መበገሲ መስመር ተዳለዉ። ኣብ ቅድሚኦም ከዓ 57 ኪሎ ሜትር ዝርግሕ ዝነበሮ ዓቐብ ቁልቁል ዘለዎ 133 ኪሎ ሜትር ይጽበዮም ነበረ። ተቐዳደምቲ ናይ ተበገስ ምልክት ምስ ተዋሃቡ ዓባይ ጉጅለ ተጠርኒፋ ተበጊሳ። ዝጥቀስ መጥቃዕትታት ከይረኣየት ከዓ ነዊሕ ተጓዕዘት። 8 ኪሎ ሜትር ናብ ቀዳመይቲ ናይ ቅጽበታዊ ውድድር ምስ ተረፋ ግን ዓባይ ጉጅለ ብብዙሕ መጥቃዕትታት ክትሕመስ ጀመረት። ብሰንኩ እውን ክልተ ተቐዳደምቲ ግዳይ መውደቕቲ ኮኑ። ብድሕሪ እዚ ኣብ ዝነበረ ርሕቀት ዓባይ ጉጅለ ዝተፈላለየ መጥቃዕትታት እንዳተፈነወላያ ናይ መወዳእታ 10 ኪሎ ሜትር በፂሓ። ኣብ ኩሉ ዝርሕቀት ከዓ ብቕዓት ኣማኒኤል ገብረእግዚአብሔር ኣደናቕ ነበረ። ኤማ ኣብዛ መድረኽ ብሉፅ ናይ ግዜ ተቐዳዳማይ ምዃኑ ዘረኣየሉ ብቕዓት ይንፀባሪቑ። ብሕጅም ዘሎ ተረርቲ ዓቐባት እውን ንብጫ ማልያ ናይ ምውድዳር ተኽእሉ ዓብዩ። ብፍላይ ኣብታ ጽባሕ ትካየድ ናይ ካልኣይ መድረኽ ውድድር ዓብ ዓወት ከምፅእ ትጽበዮ ነገር እዩ። ኣብዚ መድረኽ ኣማኒኤል ገብረእግዚአብሔር ዋላ እኳ ናይ ጋንታ ስራሕ ኢሉ ናብዛ ውድድር ተኣተወ ዘረኣዮ ብቕዓትን ሒዝዎ ዘሎ ናይ ግዜ ነጥብን ብልጫን ግን ኪንዮ ናይ ጋንታ ስራሕ ዘኺዶ እዩ። ኣማኒኤል ገብረእግዚአብሔር ኣብዛ መድረኽ ነቶም ኣብ መወዳእታ 2 ኪሎ ሜትር ዝሃደሙ ተቐዳደምቲ ንምርካብ ኣዝዩ ሓያል ጻዕሪ ይካይዱ። ኣብ መወዳእታ ከዓ 8ይ ደረጃ ሒዙ ውድድሩ ብሰላም ዛዚሙሎ። ዕቡት ናይዛ መድረኽ ቶቢያስ ፎስ እዩ። በዚ ኣጋጣሚ ኣብ ዝቕፅል መድረኽ ዓወት ንምንየሉ። ካብ ዜናታት ቅድም ብሽክሌታ ከይወፀና ትማሊ ሰንበት ናይ ሓደ መዓልቲ ውድድር ክላሲክ ቬንዲያሚኖ ተኻይዱ ነይሩ። ኣብቲ በዳህ ዝነበረ ውድድር ናይ መንእሰያት ትሕቲ 23 ዓመት ከዓ ፕሮፌሽናል ተቐዳዳማይ ናሆም ዘርኣይ ተሳቲፉ ነይሩ። ናሆም ዘርኣይ ኣብዚ በዳህ ዝነበረ ውድድር ኣዝዩ ዝነኣድ ብቕዓት ይንፀባሪቑ። ኣብ መወዳእታ ከዓ ናሆም ዘርኣይ መበል 26 ደረጃ ብምሓዝ ውድድሩ ብሰላም ዛዚሙሎ። እዚ ከምዚ ኢሉ እንከሎ ፕሮፌሽናል ተቐዳዳማይ ጋንታ ኣስታና ካዛኪስታን ሄኖክ ሙሉብርሃን ኣብ ሃገረ እስጳኛ ብምዃን ኣብ ሓያል ናይ ጋንታ ልምምድ ይርከብ። ሄኖክ ሙሉብርሃን ድሕሪ ዘጋጥሞ ሓደጋ እኳ ኣብ ብቕዓቱ ምንቁልቃል እንተረኣየ ኣብ ሰዓት ግን ሙሉእ ብምሉእ ኣብ ቁመንኡ ተመሊሱ እዩ። ድሕርቲ ኣብ ቮልታ ካታሎና ምውድዳሩ ኣብ ዕረፍቲ ጸንሐ ሄኖክ ሙሉብርሃን ንዝቕጽል ዓበይቲ ናይ ግራንድ ቱር ውድድራት እዩ ኣብ ጽዑቕ ልምምድ ዝርከብ። ክሳብ ሕጂ ዝወፀ ሓበሬታ ናይ ጋንትኡ ኣስታና እኳ እንተዘየሎ ኣብ ጁሮ ኢጣልያ ናይ ምስታፍ ተኽእልኡ ግን ልዑል እዩ። ኣስታና ካዛኪስታን ኣብ ሄኖክ ሙሉብርሃን ዓብዪ እሙንቶ ኣሕዲራ መራሒ ጋንታ ጌራ ኣብ ዓበይቲ ውድድራት ተሳትፎ ጋንታ እያ። ክሳብ ሕጂ ኣብ ዝሳተፈን ውድድራት ሄኖክ ሙሉብርሃን መራሒታ ዓባይ ጋንታ ብምዃን እዩ ከኣቱ ጸኒሑ። ኣብ ጎኒ በዓል ማርክ ካቨንዲሽ ኮይኑ ኣብ ሓንቲ ጋንታ ምስላፍ ከም ዝሓጉሶ ዝገልጽ ሄኖክ ሙሉብርሃን ኣብ ቀረባ ግዜ ኣብ ጥርዚ ብቕዓቱ መጺኡ ክደምቕ ተስፋ ንገብር። ካብ ዜናታት ቅድም ብሽክሌታ ከይወፃና ትማሊ ኣብ ሃገረ ሆላንድ ናይ ሓደ መዓልቲ ክላሲክ ኣምስተል ጎልድ ሬስ ተኻይዱ ነይሩ። ጸብጻብ ናይ ደቂ ተባዕትዮ ውድድር ትማሊ ሰንበት ኣምፂናዮ ነርና። እቲ ካልእ ብድራማ መገዲ ዝተዛዘመ ውድድር ግን ናይ ደቂ ኣንስትዮ ነይሩ። ኣምስተል ጎልድ ሬስ ናይ ደቂ ኣንስትዮ ህልኽ ዝመልኦ ኣደናቕ ውድድር ኮይኑ ይሓሊፉ። ብፍላይታ ኣብ መዛዘሚት ህንጻት ዘጋጠመት ፍጻሜ ከዓ ኣዒንቲ ማዕከናት ዜና ዓለም ስሒባ እያ። ኣብዚ ሓያል ቅጽበታዊ ውድድር ሎሬና ዊብስ ገና ህንጸት ከይበጽሐት እያ ተዓዊት ኢላ ዓወታ ኣእዳዋ ዘርጊሓ ክትጽምብል ጀሚራ።
كل تي تعذبن غازيطنيانون نكاليتا زخدا أدنقوتهم أو حزلا كاب كل قناعات عابن أدن دو حزلا خلوغن كال دراما تخستا عوتي ناي أمستل جولد ريس ماريانا فوس محانا تحبرا ماريانا فوس نوح وان ودد بشكلة عالم بحيث تتصرحت مكورة تقداداميتيا مكرا انتا لوريس حنصاص كيبصحت كتصمبل كلاخا بشكلة أدربيا قداميت خوينا حنصاص رغصت بزخا اذا ناي جامبو فيزما مكورة تقداداميت بدراما مغدي نزو وددر تعوتت لا انت تا اقدما اداوا زرغحت لوريس كن زرأي تعوت كم ارسنال ليفربول احليفا هبا باير ليفركوسن نيفر لوزن بزبلو قالات كتودسو علا أسلطانيا زافي ألونسوغا أب عالم ملوء نجيسو بزحات دقفتا دحرتي أب 4 كلتن قطمات كي تسعرت مقصالن تمال سنبتكا عوتي بوندسليغا جرمن مخان مسرغا قصتن حادش سم أطمعهم اللو نلعلي 120 عامت بباير ليفركوسن زبل سميا كتفلت صنيحة أب تاريخ ملوء وانجا بوندسليغا مسفساف زيت بوصحو حلمت أراي نيرو نباير ليفركوسن مس بولتا 3 مزامون برق زخونا غانتايا بتدغاغام غزي كاب حدغا ناب كالأي ديفيجن مسغاك تصعيرايا كتكيد صنيحة حجي كن ولا حنتو انتكون سعرت كيد عمت نابز درجة بمصحا دغفتا نيفر لوزن زبل قصل اطميقوم اللو ازي نيفر لوزن زبل قال كاب قنق انجليش زوات خوينو فصيما زيت السعر نمبال استطعموليو بحقون ازوم دغفتي حاسبو ما زيفلطو وانጫ بغميتو زيفلطو مغديوم زسفسفو زلو دغفت زغانتا از حغوس كاب قصرم نلالي خوينوم اتي نزا أدنان عاود حيزولهم زمزا أسلطانيهم زافي ألونسوغا كم حدا بفولي زورقهم تأمرنبر كم ترى أسلطاني مرأي قريفهم ملو زافي ألونسو نلبي كلهم دقفت زاقانتا بحادا غزيت أرنفو ناتو زغبران عوتا أسلطانيو بحجي تاريفو زلو عيوغزا ألونسو أبزغت القدمات كي تسعارو مقصاليو بزي كازي كلتا كالأتو ساختي واناجو أب كلم زاقانتا اللوا وانجا أوروبان وانجا جرمانن كلتا إذا كانتا كتعوتلن تخيل زبحلا وانجين مس أطرطري ناي ليفربول مقصاله أو وانجا أوروبا خا اتعدل زسفحه مسيلو يرأى ألونسون غانتون نابزقت القطماتهم أبزا معدولو زلو غزي دقفتي باير ليفركوسن كن كساب حجي ببيرا أم حصابين زلو إذا خبركم تكتاتلتنا ناي لوم زينانا نزي مثل بزيناتاتنا تحقسكم كتكون تصفى نقبر كل جزء عزيز حقوق زينات سبورت حقنا نتريلهم channel ناهم رجعهم سبسكرايب لايك زي قبركم كأي ترسعوا بروح معلت الليتم ببزلنا يسسنايو